ገባር እያ ክትነብራ። ሞሲባ። ብዘይ ዞም ምቁራት ናብራ። ኣነ ብዙሕ ኣይርድኦን። ሽዑ ኣነ ክስተ ዝሰኣል ትበሃል ልክዕ ውድእ ከነብል ፒክ ኣፕ ፖሊስ ኢላ ትመፅኣኒ። እውቀት። እዞም ፖሊስ እውቀት። ኣላ ብላዕሊ ትእዛዝ መፂና ግን ኣነ ዝገርመኒ ሰብ ከምኡ ኢለ ኬርለስ። ግን ሓንቲ ኮይና ከምዛ ታክሲ ጌርና ንጎዞ ሻት ዝኸደና፣ ፓይለት ፍሽኽ እንዳበለት፣ ውሽጢ ከይኮንካ በዚ ናይ ፒክኣፕ በቲ ናይ ድሕሪት እዩ። ዋላ ምሽ ኣለካ ሰብ ዝርእየካ ዋላ ኪት ይብል። ንሱ ፖሊስ ወለስ እንካ መንቀሳቐሲ ኢና ኣለኩም ብለስ እሞ ክትከዱ ኢኹም። እሞ መንቀሳቐሲ ኢና ኣለኩም። እሞ ንሕና ባዕልና መፂና ክትከዱ ኢኹም ኢለን ኣነ ንስኻ ባዕሊ እታ ናይ ፅባሕ ሸላማ፣ እታ ናይ ዓንተይ ሸላማ ከመይ ንገብራ? ኣሳሚ ኣሓ፣ ወፂኡ ክስእል። ማለት እንታይ ይኾነለይ? ክስእል ከይደ ዳርጋ ሰለስተ ስራሕ ገለ ሰሪሐ፣ ሰለስቲኤን ተኣሲረ ኣለኒ። ኣሃ፣ ለሚድካ ኢኻ። ለሚደ፣ ክልምዶ ከይተፈተኹ የጋጥመኒ። ሽዑ እንታይ ኢኑ መጀመርታ ሓሪቑ ገለ ክሳይ ገይሩ ነይሮምና ሰባት ካብ ቁሩብ ፍርሕርሕ ኢሎም ገለ ደንዲኖምና ገለ ዓይነት ኮይኖም ማለት እዩ። ሕጂ እንታይ ዝሓስብ ዘለኻ ከብፅሑና እዮም ክመልሱና እዮም እንታይ ሓስብ ነይሩ ምስቶም ፖሊስ ኣብኡ ዘሎ ክንላለ ኢና። ወላ ሽዑ እስከ እብለ ነይሩ ክንላለዮም ኢና ድሕሪ ሕጂስ ፀገም የብላን እዚኣ ሎማዓንቲ ከሲርናያ ስራሕ ሓንቲ ተምፃልና እያ ብድሕሪ ሕጂ ኣይፃብኡናን እዮም ገለ። ሕጂ እንታይ ይመስለኒ ኣሎ ግን ኣብፅሕ ኣቢሎምና ተዘረዛይነ ክመልሱና ክስእለ እየ ዝሓስብ ዘለኹ። ኣድሓቦይ። ግን ተመልሳ ኣሽኮር። ካብዚ ከዓ ናብቲ ሓደ ክትኸዱ ኢኹም። ኣብ ሓደ ወሲዶም። እሶም ዶ ውድኡና? ወሲዶም ዶ እምበር? ኣነ ነዲደ እየ ዘለኹ። ሕሞ ሕጂ እንታይ ኢኻ? መንቀሳቐሲ ኣለና፣ ፍቓድ ወረቐት ኣለና፣ ኩሉ ኢለ። ሓሪቐ ከምዚ ኢለ ናይ ሂንዲ ተዋሳኢ መሲለ። ገለ ኢለ፣ እቲ ሓላፊ ቅጭ መጭዎ እዛ ኣቃም። ምን ነው አንተ እንደ ኃላፊ እንደዚህ ቁጭ ብለህ እንተኮርፋለህ ገለ። ንዓቶም መደይ ገለ ገለ ዘሎ ቁርቁር ወሲደ ኣለካ፣ ከምዚ ቁርቁር ለካ። ኣንታ ኢላ ክትወልዕ ንዓሞ ኢለ ዩቲዩብ ዝርኢ፣ ንሕና ከምዚ ኢና። ኣብ ሰሙን ሰለስተ ግዜ ኢና ንሰርሕ። ሽዑ ንፍታሕ ንስእል። ሕጂስ ክሳራስ ናባና እዩ ዝመጽእ። እዚ ንሕና ዳይሬክተራት ኢና ከምዚ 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 ገለ። እሞ ዝግድን እኮ እያ ፖሊስ ክትዛረብ። እሞ ተጻሪቡ ከምዚ፣ እሞ ፍቕሪ ወረቐት ገለ በሃል። በዚኣ ሌላ ንመጽእ እዩ። ኣብ ኤርትራ ከመይ ኢሎም ዕላል እዮም እቶም ፖሊሳት። ኦ፣ ክገድፉና እዮም ኢሎም ቀስ በል ኣውርድ። እታ ስምዒት ኣውርዳ፣ ኣዝሕላ። ዕላል እዮም። እታ ዓለም ዲኸ እንደሊ እሱ ወላ ሓደ ይኮን። ኣነ እሱ ወላ ሓደ ፍሽኽ ኢሉ ምስኦም ንዕል ከመይ ከመይ ይበሃል። ብኸም እንዳተጸበናስ በቃ ንሳፋሪ ዘሎ ናብኡ መደበር ክትከዱ ፍሽኽ በል። እዚ ኩሉ ካብ ቀጥሩ ዓና። ናብኡ ክላዕ ጉዳይ ክላዕ። ባስታ። ይኸይድ ቀፂሉ ካብ ምስ ኣውቲስታ ገለ እዚ ዓጂቦምና ኣብ መኪና ሰቒሎም ምስኦም እንዳዕለለ ኸይድ። ከመይ ማለት ከመይ ዝሰፈሩ፣ ከመይ ነይርኩም ገለ። ካልኣይ ኣብቲ ሓደ መደበር ፖሊስ ንኸይድ ከዓ ከምኡ። ኤኒወይ ክንሓድር የብልናን ተባሂሉ ዳርጋ ናብቲ ትካል ተደዊሉ፣ ናብቲ ፕሮዳክሽን ተደዊሉ ገለ መፂኡ። እታ መዓልቲ ሙሉእ ተወሊዓ፣ ካብ ሰዓት 8 ምሸት ገለ ኢና ተፈኒና። እሱ ከማን ክዕጾ እዩ፣ ሰዓት 7፣ ሰዓት 6 ክዕጾ እዩ፣ ክትሓድሩ ኢኹም ተባሂልና። ክሕድር ድኻ ኣብ ገዛ ከኣ ኣይከናን ነይሩ። ዳርጋ መቸም ከምዚ ናቱ ተስፋ ነይሩ። ኦኬ፣ በሲ ንስሕቕ ዕላል ጀሚርና ገለ፣ ንሶም ገለ ኣቲ ናባይ ጥራይ ኣልጊብካዮ እምበር ዳሕራይ ተረጋጊእኻ ኢኻ። ኣብቲ እንዳ ክስኣቲስ፣ ኣብቲ ቤት ማእሰርቲ ጥራይ መግቢ ምጽልና ኢሉ። መግቢ ምጽእ ኢልዋስ፣ ኣብዚ ኮይንኩም ክትበልዑ ጥራይ እዮም ዝብሉ። ገሊኦም ካብ ቆረብቶም ተጣላቒ ዝነበርና ኸኣ፣ ጢኒ ሶፋ፣ ጢኒ ሶፋ። ዋላ ንጥመ፣ ዋላ ንጥመ። ኣብታ ምውጻእናስ መኣዲ ክመጽእ ቀሪባ። ተረጋጋ፣ ጠሚኒ ኣነ ወዲአ ኣለኹ፣ ኩሉ ዕርቃነይ ኣምሲለ ገለ፣ ምብላዕ ገይረስ ከምዚ ገዛና እየ ገይረ። ምብላዕ ኢለ ይእዝ። ሓደ ነይሩ እሱ፣ ኣታ ጨነቀ ቀስ በል ገለ እዮም ዝብሉኒ። ሓደ ኣታ እንታይ እሞ ኖርማል፣ እንታይ ገለ ገለ ኢሉስ፣ ንሚሊ ተደጊፉ ወደ ሓደ ሰብ። ከምዚ ተደጊፉ፣ ኖርማል ገለ በስ ኣብዚ እንታይ ዝገብር ዘሎ ገለ ዓይነት ኣይብልን። ኖርማል፣ እንታይ ገለ እዚኣ ገለ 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 ኣነ፣ ድሓር ሚሊ ዝዕለል። ሽረ ዝገበረለይ ማሳጅ ክሳብ ሎሚ በቃ። ገለ እዩ ዝብል። ኣፉ ኣይፈርሕን። ከምዚ እንታይ እያ መሲላ ጸኒሓ ግን እታ ናይ ጢኑስ ከምዚ ኣይንብላዕ እንዳበለስ ንዓኻ ኸዓ ተኪሩስ ብላዕ ዝብለካ እያ ትመስለን ጸኒሓ። ከምኡ ዝብለን ዘሎ ሕጂ ድሓር እያ ትረኣይ። ናይ ኤማ እንደ ዘኪረ፣ ኤማ ናትና። ሓደ መዓልቲ ናይ ገለ ፋን ኮፍ ኢልና ንዕልል ነርና፣ ንዘናጋዕ ነርናስ ተባኢሳ ሓንቲ ጓልስ ሃሪማቶ ንሓደ ወዲ። ሕጂ ሓሪቑ እዩ። ማለት ጓል ንወዲ ትሃርም ገለ ኢሉ ሓሪቑ። ኩላትና ነቲ ወዲ ንሕዞ፣ ኣታ ግደፋ እንዶ ገለ፣ ንሳ ኸዓ በቲ ዋጭጭ። ኤማ ሃንደበት መፂኡ ነዛ ጓልስ ጉንዲ እዝና። ኣይፈልጣን ኢኻ። ጋብ ኣቢሉስ እታ ትብለስ፣ ሽጣራ፣ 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 ሽጣራ። ኤማ፣ ብሽጣራስ ከምኡ ጌርካ? ማለትሲ፣ ጓልሲ ወዲ ይህረምኒ ኢሉ እንድዩ፣ ከድህላ እንድዩ ደልዩስ፣ ካብቲ ወዲ ላዕሊ ግብ ኣቢሉስ፣ ኣታ ትብለላስ፣ ሽጣራ፣ ስቕ በል ትብል፣ ኣታ ስነ ስርዓት ግበር፣ ኣታ ስቕ። ስቕ፣ ስቕ፣ ኣጆኻ ስቕ በል፣ ሽጣራ እዩ። በዚ ኣጋጣሚ ጆክሺ ማለት ከም ዝነበርካ እቲ ክንዕሎ ዝወዓልና ኣብ ስራሕ እውን እቲ ፍቕሪ ትፈጥሮ ብከምዚታት ነገር ስለ ዝተፀናናዕና ዝያዳ ኢና ከምዚ ዓይነት ጆካት ንጠቃቀም ዘለና። ኮይኑ ኮይኑ ግን ናይ ኩላትና ፍቕሪ፣ ናይ ኩላትና ሓደ ዓይነት ምርዳእ፣ ነቲ ኣርት፣ ነቲ ሒዝናዮ ዘለና ሞያ በቲ ዓቕምና ዝኸፈልናዮ ሳክሪፋይ መውሲባ፣ ከም መውሲባ ክሳብ ሕጂ ኣኺድዋን ፅቡቕ። እስኪ ናብ ህዝቢ እስኪ ንእቶ፣ ናብ ኦዲየንስና ንእቶ። ከመይ ነይሩ ኣብ ህዝቢ ተቐባልነታ? እንታይ ርእይቶ መፀና ነይሩ? በቲ ዝመፀና ርእይቶ ኸ ብልክዕ ተግቢርናዮ ዲና እቲ ናይ ህዝቢ ርእይቶታት? ምናልባት ሰብ ከከም ሕብሩ ከከም ገፁ ብዙሕ ዓይነት ነገራት ይለዋወጡ፣ ይፈላለዩ። ገሊኡ ፅቡቕ ዝብል ነይሩ ክኸውን ይኽእል፣ ገሊኡ ንትንክፎ ዝነበርና ቃላት ድዩ ወይ ኣብ ንክደኖ ቃላት ድዩ ወይ ኣብ ቃላትና ገለ ዝኾነ ርእይቶታት ነይሩ ወይ ናይ ሰብ በብወገንና ዝመፀና ነይሩ እዩ። ብጀካ እቲ ኦፊሻሊ ኣብቲ ዩቲዩብ ዝመፅእ እሞ ከመይ ነይሩ እስኪ ካብ ኦዲየንስ ዝመፅእ ነበረ? ብኣኻ ክጅምር፣ ኣብኣ ከለኻ ጢና ሓወኒ ናብዚኣ ክንከይድ። ክትሓሽ ከምዚ ምድጋም ከይኮን በርታ ስራሕ ምስ ንብልና ክብቲ ከለኹ እቶም ፈቲና ገሊና ምስ ሚሊ ብዙሕ ርክብ ስለ ዝነበርና ከዓ ኣብቲ ካስት ከዓ ይዓቢ ገለ ክንዲ ናይ ሚሊ ናይ ኮን ትፅቢት ውስጥ ትፅቢት ነይሩ ወይ ሾው ነይሩ ነተስሕቆ ገለ እምበር ይፈርሕ ትፅቢት። ዳርጋ እቲ ብብዝሒ ሙሉእ መዓልቲ ኮሜዲ ዝውዕለ ከዓ እቲ ናይ መጀመርታ ግዜ ናተይ፣ ናይ መጀመርታ ሪፈረንስ ኣብቶም ከምኡ ዓይነት እዩ ነይሩ ናተይ። በቃ ካብ ሰብ እየ ዝፅበ ነይረ። ከምቲ ዝበልካዮ ካብቲ መጀመርታ ናተይ ናይ ቲቲ ቁሩብ ፅዕቕ ኢሉ ነይሩ። ሽዑ ናባኹም ገለ መፂኡ ከዓ ሽዑ ፅቡቕ ከምዚ ሞራል መፂኡ ገለ ገለ መፂኡስ ብጣዕሚ ተሓጒሰ። ከምዚ ዋላ ካልእ ስራሕ ከይሰራሕካስ ንዓ ጥራሕ ስኢላ ተትቕፅል ንዓ ጥራሕ ተትሰርሓ ገለ ገለ ኢና ንበሃል ነይርና። ንዓይ ብጣዕሚ እዩ ከምዚ ብዙሕ ነጥበ መቐይሮ ዘለዎ ነገራት ናይ ህይወትካ ደረጃታት ኣለዉ። ከዚኣ ከም ተቐይራትኒ ከም ትኾን ሓስብ ገይራትኒ ገለ። ኣብዛ ኣዲስ ምስ መጻእኩ ዋላ መጀመርታ ዝረኸብክዎ ሰብ ንሱ እዩ። ኣብ ኮፒ ኢልካ ኣትኾ እቱ ምስ በልኩ ጥራሕ ንኮይ ዝኣትኹ እንታይ ኣሎ ስራሕ እዩ። ንዓይ ዳ ፅቡቅ ኣቲኻ ምስ ኣብ ኮፒ ኢሉ ሓደ ሓሳብ ክልቲኤና ምፂና ገለ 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 ንዘእተነ ብኸምኡ ጌርና ከድና። እዛ ስራሕ ምስ መፀትካ ዝያዳ ካልኣይ እቲ ደረጃ ዝወሰኸሉ ገለ ማለት እዩ። ዋላ ኣብቲ ኮመንት ገለስ ዋላ ሓንቲ ሕማቕ ዘይሰምዕ። ዋላ ንዑ ዝከፍሎስ ንዓይ መፅኦ ሰባት እዮም ዝዛረቡ። ኣንታ ከምዚ ይመስለና ገለ ገለ እዮም ዝብሉ። ሕጂ ተራ ሓይሊ ናቱ ናይቲ ኣፀሓፋ ዋላ ናቱ ከምኡ ይኮነ ነይሩ እቲ ፀሓፊ ዋላ ሽኡ ዝነበረስ ናቱ ክሳብ ዝኒሄ ነይራ። ሓፀርቲ ምባል ነይሩ። ከምዚ ንዓይስ ዓብዪ ነጥቢ መቐየሪ እቲ ዝረኸብክዎ ንኣሽቱ ዋላ ይውሓድ እቲ ሞራላት ዝበዓዓይ ናይ ካልእ ሰብ ማለት እዩ። ዓቢ ሞራል ካልእ ከም ዝሓስብ። ወደበይ ከ ከም ኣብ መወሲባ ተዋሳኢ ዘለኽ ምናልባት ናይ ህዝቢ ዝወሃብ ዝነበረ ርእይቶታት እንታይ ከመይ ረኺብክዮ? እቲ ካብ ህዝቢ ዝመፀኪ ነበረ ብውልቂ ክኸውን መፀኪ ነይሩ እዩ ርእይቶታት። ብሓፈሻ እውን ብመሲባ እየ ዝብል ኣለኹ እምበር ብውልቂ ንዓኺ ዘይኮነስ ብሓፈሻዊ ብዛዕባ መሲባ ዝመፅእ ነበረ ርእይቶታት ከመይ ትቕብልዮ ነርኪ? እንታይ ፍሉይ ነገር ትዝክርዮ ርእይቶ ዝመፀኪ? ተደጋጋሚ እቲ ዝመፀኒ ካብ ናይ ሰብ ርእይቶ ንሱ ከዓ ዓንጀልኪ ተቐየሪ ዝበዝሐ ሰብ ማለት እዩ። ወላ ኣብ ቤተሰበይ ከይተረፈስ እንታይ ትኾኒ ኣለኺ ሳዕ ድብሉኒ ማለት እዩ። ኣብቲ ናይ ብሓቂ ህይወትካስ ከምኡ ትነብር ዝመስሎ ማዕረ ክንዱስ እንታይ ዝበሃል ይገብሮ ማለት እዩ። ከምኡ ክብሉኒ ከለዉ ግን ኣነ ወላ ሓንቲ ነገር ኣይተሰምዐኒ። ኦኬ ኣምፅእ ኣለኹ መሲለ ኣለኹ ማለት እዩ። ኢቲትስ መሲለ ኣለኹ ማለት እዩ ኢለ እየ እንታይ ዝበሃል ዝገብር ነይረ። ሓፈሻዊ ግን ካብ ሰብ ዝኾነ ምሽ ሕማቕ ይኹን ፅቡቕ ርእይቶ ምቕባል ፅቡቕ እዩ። ነቲ ፅቡቕ ነገር ትቕበሎ፣ ነቲ ሕማቕ ነገር ከዓ ትገድፎ ኢኻ። ፅቡቕ እዩ ነይሩ። እወ፣ ማለት ከምዚ ከተብሎ ተኾይንካ ከምዚ ኣብ ውሽጥኻ ኣቲኻ እቲ ሰብ ድብለካ ማዕረ ድፀርፈካ ሰብ ኣሎ። ዳኸል ኮነ ተሃላይ ከምዚ ወደብ ሃላይ ድብለካ ኣሎ። እቲ ማዕረ ኣብ ናትካ ክሰይ ኣትዩ ክብለካ ከሎ ቁሩብ ይስምዐካ እንዲ ግን ኣይስምዐንን ኢኻ። ኦኬ ናይ ብሓቂ ክሳይሲ ነቲ ሰብሲ እሚነ ኣለኹ ማለት እዩ ኢለ ስለ ዝኣምን ማለት እዩ። ሚሊ ከም ምናልባት ካባና ንላዕሊ ስኻ ከም ጸሓፊ ናይታ ስራሕ ምዃንካ መጠን ብውልቂ ዝመጸካ ነገራት ኣሎ። ኣብ ጽሑፋትካ ክትቅይሮ ዘለካ ድዩ፣ ኣብ ቃላትካ ክትጥቀመሎም ዘለካ ድዩ፣ ወይ እውን ናይ ዓይነት ኣንግል ሒዝካ ክትጽሕፍ ሲትኮም ስለ ዝኾነ ሓንቲ ተወዲኣ ምታ ትቕጽልሲ ካልእ ዓይነት ነገር ሒዝካ ከምዚ ዓይነት ኣንግል ሒዝካ እስኪ ምጻእ ኢሉ ብዝተፈላለየ ብሃገራዊ ይኹን ብማሕበራዊ ይኹን ብገለ እውን ይመጸካ እዩ ርእይቶታት እሞ ከመይ ይመጸካ ነይሩ ንዓኻ ከ ከመይ ትቕበሎ ነይርካ? እንታይ ጽልዋ ኣሕድረልካ ነይሩ ትጽሕፎ ዝነበርካ ወይ ተቐቢልካ ካብቲ ርእይቶታት ናይ ሰብ እንታይ ዓይነት ትጥቀም ነይርካ ትገብሮ ዶ ነይርካ? እዋ፣ እንታይ ነይሩ መሲልካ ካብ ሻምነይቲ እንድያ ቀንዲ በዳሂት ኮይና። እሱ መጀመርታ ዳርጋ እቲ ሸሞንተ ክፋል ጽሑፍ እዩ። ኣብ 5 ወርሒ እዩ ወሲድለይ ክጽሕፎ። ኣብ ገዛ እዩ በይነይ እየ ስቕ ኢለ ዝገላግሎ ነይረ። ድሕሪኡ ግን እቲ ተጽዕኖ በዚሑ፣ እቲ ቪወርስ ደይቡ ላዕሊ፣ እቲ ኮመንት ማራ ክስታይ ኮይኑ ግን ናይ ሞሲባ ፍሉይ ዝገብሮ እንታይ ነይሩ እስከ? ዓበይቲ ደረስቲ ድውሉለይ ነይሮም፣ ንዓኹም ንረኽበኩም ነይሮም። ሮናልዶ ሎም ገለስ ድውሉልካ፣ ምሁራት ዝበሃሉ ሰባት ይዛረቡኻ። ጽቡቕ ኣሎ ከም ዝወስብሉ፣ ከም ዝበእትዎ ገለ፣ ወላ ገሊኡ ድርሰት ዳርጋ ንእሶም እዮም መበገስቲ። ሕጂ ዓበይቲ ሰባት ክረኽብዎ ከለዉ ጸቕጢ ኣለካ። ብጣዕሚ እዩ ዝኣቱ ዘሎ። ከምዚ ወላ ምሽ ክትፎኩስ እያ። ነፍሲ ወከፍ ኩሉ ግዜ ከምኡ ብለካ ነይሩ። ጢኑ፣ እዛ ኤፒሶድ እዚኣስ ክትፎክሰኒ እያ ገለ ብሎ። ወላ ብቐዳ 23 ቁሩብ ሓንቲ መዓልቲ ብኬርና ብዘርጊሐነ። ጢና ኣርከይ እዚኣስ ክትመውት እያ ገይስ። ዘይኩለን ከምኡ ዝበልካ እየን ዝስቀላ እየን። ንጽባሒስ ኣብ ሰለስተ መዓልቲ 200,000 እያ። ኣሃ፣ ገለ። ሕጂ ተጽዕኖ ብጣዕሚ እዩ ነይሩ። እቲ ህዝቢ ግን ብጣዕሚ ተቐቢልዋ ካልእ። ሕጂ እንታይ ትኸውን ኣብኡ ክትጋገ የብልካን ትብል። ኣብ ኩሉ ክኸውን ነይሩ። ኣብ ኣከዳድናን ብጣዕሚ ጥንቃቐ ነይረን። ከምዚ ዝከፍታ ኣትወካ፣ ድኾነ ደየድሊ ዘረባታት ከይመጽእ ገለ። ዳሕራይ ስቑረ ናብ ተጽዕኖ ከቕርበልና እዩ። ዳሕራይ ንመጽኣ እምበር ኣብ ክልቲኤን ሓንቲ ቀዳማይ ከምዚ ንእቱ ነይርና ኢና። ከምዚ ምሻሎ ቅለት እዮም ንብሎ። ናይ ቅለት ዘረባታት ነይሩስ ኣይንብላን ኢና እዚኣ ገለ ኢለ። መዋጽኦ ስኢነላ። በሉ ባዕልኹም ድረስዋ ሰለስቲኹም ኢለ። ወላ ክብሎም ኣይክእልን እየ። ዝገብሩ ኣጠፊኦም ኢሎማ ኣማራጺ የለን። ጢኑ ኣነ ክብላ እየ ኢሉ። መንፈርህ መንፈርህ ኮይና ማለት ሕጂ ነይሩ ከምዚ እቲ ህዝብና ክስታይ መሳላይ ህዝቢ እዩ። ከምዚ ወላ ኣብ ኤርትራ ሲ ስነ ጥበብ ገለ ካብ ጥንቲ ገለ ክኸውን ኣለዎ እምበር ምስላ ጌርካ ጆክ ክትሰርሕ ትኽእል ኢኻ። ብኩሉ ነገር ነይርዎ። ሕጂ ቁሩብ ጸቕጢ ነይርዎ፣ ግን ብጣዕሚ ከምዚ ደስ ዘብል ነገር ከዓ መጺኡ ካብቲ ህዝብስ ጽቡቕ ርእይቶ ነይሩ ከይስማዓና። ወላ ናተይ እንታይ እስካ ኣብቲ መጀመርታ ከምቲ ዝበልክዎ ማራ ተፍርሓኒ ስለ ዝነበረት፣ ደሓር ግን ካብ ምሻሉስ ከመይ ዓይነት ፊድባክ ክመጸንስ ማራ የፍርሓኒ ነይሩ እዩ። ኣብ መንጎኦም እዩ ከምቲ ዝበልክዎ ዓንተ ወይ ገለ፣ ግን፣ ደሓን እዩ፣ ጽቡቕ ፊድባክ ነይሩ። ኣዎ። ድሪም ፒክስ ብዘይ ዝኾነ ሓገዝ ናይ መሻጢት ኣብ ገዛኽን ኮንክን ጸጉርኽን ባዕልኽን ከተጸብቓ ትደልያ ዶ? ጸጉርኻ ከይተቆራረጸ ድሪም ፊክስ ከምቲ ትደልዮ ጌርካ ክትምሽጠሉ ዘኽእል ኣብ ብዙሓት ደቂ ኣንስትዮ ተፈቲኑ ውጽኢት ዝተረኽቦ ድሪም ፊክስ ዝኾነ ጉድኣት ዘይብሉ ድሪም ፊክስ ከም ዘሎ ትፈልጣ ዶ? ነዛ ትርእያ ዘለኽን ንብረት ኣብ ድኳናት ኣፍሮ ሾፕ ወይ ትካላት ጂቲ ወርልድ ክትረኽባኣ ትኽእላ ኢኽን። ኣብዚ ምሻሉ ናይ ስነ ጥበብ ብጣዕሚ ሳክሪፋይ ከም ዘድልዮስ ንእሽተይ ገሊጽና ኣለና። ብሰንኪ ናይ ገዛ ተሰጒጋ እያ። ኣኖ። ዋና ገዛ ላሰኣልና ከለና ብናይ መን ፍቓድ ጀሚርኩም ኢሉ በቃ ኮልፈና። ካብኣ መጺኦም ሰጒጋ ምስ ነቲ ምፍንቓል ኣጋጢምዋ እዩ። መጀመርታ ዝሰኣልናላ ብራቮ፣ ብራቮ። ስኩሮ እንዲኦ። ዋና ገዛ ኢልካ ንሕና ተሰጒግና፣ እሳ ኸዓ ምስ ስድራኣ፣ ብዙሕ ስድራ ዘለዋ ኸዓ ተሰጒጋ። እቲ ህዝቢ ብዙሕ ከምዚ ስለ ዘይፈልጦ ሓቂ ኣይርድኦን እዩ። ሽዑ ገዛ ክትቅይር ከለኻ፣ ካብኡ ከማን ገዛ ምስ ቀየርካ፣ እንዳ ዓኮት ምስ ቀየርካ፣ ሓንቲ ሲ ምስ ሰኣለ፣ ንሳ ኸይዳ። ናታ ኸዓ ዝክራ። ተወፂኹም ተባሂሉ። ቀዳም ዝክርያ ትኾን ኢኻ ኣዱ። ኣዲያ ሽዑ ምሸት ሽግር ኣጋጢማታ ነይራ። ስድራ ብገዛ ይድውላ ነይሮም፣ ጨቓጨቖ ገለ ነይሮም። ኣዎ። እቶም ገዛ እንድሕር ደይስኢልና ተሰጒጎም እዮም። ጽባሒት እታ ገዛ እዮም። ጽባሒት እታ ኣይንምለስን ኢና ዝክራና። ኣዱኻ በዚ ድውላ ኣለዉ። ነቋርጽ። ኣነ ኸዓ ግድን ክኸይድ ነይረ ገዛና። ከምዚኣ ጌርካ ኣዶ፣ በዚ ኣጋጣሚ ብጣዕሚ እየ ካብቲ ምሻሉ ኣባኺ ኣድናቖት ክውስኽ ደጋጠመት ሻዕ መዓልቲ እያ። ዝክሮ ተኾይንካ ናይ ብሓቂ ሰብኣይ ሰብኡት እያ ግን ኢልካኒ። ኣዎ። ኣብ ከምዚ እታ ኤፒሶድ ብፍሉይ ከምጻ ወላ ኣብዚ ኤዲት ከምጻ እየ። ኣብዚ ኸፍአት በትሪ ሒዛ ኣብ ኣፍ ደገ ካንሸሎ ከምዚ ከም ዝሰርሓላ ገለ። ንዓውጻ፣ ንዓውጻ። ወላ ከመይ ጌራ ኣብ ከምኡ ህሞት እንኮላ። ከምኡ ዓይነት ሙድ መጸካ። 10 ግዜ ገለስ ክትሰርሖ ብኸኣላ ገለ ከምዚ ምሽ፣ ባሕሪ ንኹልኹም እንዲያ ክበጽሓኩም ሓሲበ ነይረ። መጀመርና ኣዱ ኮይናትኒ ኣላ። ኣዱ ኣብ ስራሕ ዘለዋ ሳክሪፋይ ብጣዕሚ በቃ ኣጸሊኒ። ኖ፣ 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 ሰራቒ፣ ሰራቒ እብለካ ኣለኹ፣ ኖ፣ ሰራቒ፣ ኣታ ሰራቒ። ውይ፣ ትሕሽዮ፣ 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 ሰራቒት ባዕልኺ። ሌባ። ሰው ጠፊእኽኒ ንዓይ። ሓደ ሓደ ግዜ ሽግር ኣለና ከም ሓበሻ። ዘይንፋለጥ ንጻላእ ኢና። ዘይትፈልጦስ ከምዚ ምሽ ክሳይ ገብሩ ገለ ናቱ ባክግራውንድ ዘይፈልጦስ ጸልእ ገለ እንታይ ኮይኑ ኣይርዳእንን እዩ። ኣድያ ብጣዕሚ ክተሸግረካ እንዳ ገለ ብልኻስ። ሕሰብ ኣርባዕተ ገለ ስራሕ ይስራሕ፣ ኣብ ብምልአን ጨጉራ በበይኑ እዩ። ነታ ሓንቲ እንዳ መሻጢት ከይዳ ካብኣ ተገልቢጣ ናባኻ እያ ትመጽኣካ። ባይዘወይ ምለሊኸ የውፅኤልኩም ዘለኹ። ኣብርሃ ወስደኩም፣ እታ ሓደ ወስደኩም ምለሊኸ ይትመልሰለይ ገለ እንዳበልካ እዩ። ሕጂ ናይ ኣዱ ብጣዕሚ ደድንቆ ነበርኩ እዚ። ጸጉራ ክትቅይር ኣለዋ፣ ናብ ኮንቲኒቲ ክትምለስ ኣለዋ። ገለ ምስ ፍሉይ ገለ ነገር ነይርዋ ከምዚ። ደሞ፣ ፍሉይ ናታ ናይ ኣዱስ ክፍለጠላ ዘለዎ ሳክሪፋይ ኣለዋ ኣብዚ ነጥብ፣ ብፍላይ ከዓ ኣብ ኢትዮጵያ። ሚላ ሓወይ፣ ከምዚ ንዓኻ ኣቋሪፀካ እምበር ብዙሕ ግዜ ዋላ ኣብተን ኣዋልድና እንዲ ስፔሻሊ ይሕተት፣ ይብለና እዩ ሰብ ዋላ ንዓይ ፐርሰናል ረኺቡ ስዋ። ሰሙን ሙሉእ ሲ ዝተፈላለዩ ፊልምታት በየን በየን ተርክቡ ዝብለካ። ሕጂ እቲ ምርካብ ብዓይኒ ግዜ ስለ ዝርኢ እቲ ሰብ። ኣርት ግን ብዙሕ ነገር ኣብ ውሽጡ ዝሓዘ ኣሎ። ኮንቲኒቲ ዝበሃል ነገር ኣሎ፣ ክዳንካ ዝበሃል ነገር ኣሎ፣ ክሕልዎ እተን ኣዋልና ይሕልዋ። ምናልባት ኣድያም ብዙሕ ግዜ ምስኣ ስለ ዝሰርሓና ዋላ ይብለካ እየ። ኢቭን እዚ ከማን ኣነ ዝፈልጦ ነገር ኣብ ነፍሲ ወከፍ ስራሕ ካብ ጁባ፣ ካብታ ናታ ኣውፂኣ እያ ንኮንቲኒቲ ትቕይሮ። ናይ ሞሲባ ተሳኢላ ንፅባሒት ናይ ካልእ ፊልም ወይ ናይ ኣብርሃም ወይ ናይ ካልእ ፊልም ወይ ገለ ክትሰርሕ ተኮይና ንጎ እንዳ ምሽት ተኸይዳ ሰዓት 6 ፍርቂ ለይቲ ኣትያ፣ ሰዓት 1 ኣትያ፣ ንጎ 6 ተሲኣስ ካብ ጁባኣ ኮንቲኒቲ ጨጉራ ቀይራ ትሰርሕ ነይራ። እቲ ሰብ ከዓ ነዚ ክርድኦ ኣለዎ። ሓደ ሓደ ግዜ እቲ ንሕልፎ ነገር ሲ ማዕረ ክንደይ ሳክሪፋይስ፣ ብፍላይ እዘን ኣዋልድና ነቲ ንዐን ዘለወን ተፈጥራዊ ዝቃየር ጸገማት ኣለወን። ወዲ ከምዛ ኢልካ ከይድካ ጽባሒት ከማ ማራ ከምዚ ዝጋነን ምቅያር ሲ ንገብር ኢና። እተን ኣዋልድ ግን ኣብ ጨጉረን፣ ኣብ ክዳነን፣ ኣብ ሜክኣፕ ከይተረፈ ልዕሊ እቲ ዝኽፈልኦ፣ ልዕሊ እቲ ዘእትውኦ እተን ደይ ረብሓ ቁራቦስ እሰን ደውፅኦ ይበዝሕ ምዃኑ በዚ ኣጋጣሚ ከዓ ናብ ጢኑ ከዓ ክሰክር ኢሉ ብጣዕሚ ይፃዕር። ደስ ዝብለኒ ነገር። ቁሩብ ዋዕላ ተመስለኒ እምበር፣ ብጣዕሚ ይፃዕር እዩ ከምዚ። ደስ ዝብለካ ነገር፣ ማሲ ኣብ ቅድሚ ዝወፅአ ተፈታሒ ከይትሓዘለይ እንዲ ዓወዲ። ሓደ ሓደ ግዜ ናይ ግዜ ሽግር ነይርና እንዲ። እስኻ ደንጊኻ ኢሉ ይኩርን። ዝኾነ ሰብ ካልእ ወላ ዝኾነ ኢፌክት ኣጋጢምዎ ኣብ ጢኑ ኣይትርእየሉን ኢኻ። ሓንቲ ደስ ዝብለኒ ዘረባ ነይራቶ ናይ ጢኑ። እንታይ ይብለካ እስከ? ሎማዓልቲ ናትካ እንድያ ድላይካ ግበረኒ። ካብ መዓልቲ ንስኻሲ ንብረት ናትካ እዩ። በቃ ኣብ ሓፂርስ ከም ንብረትካ እዩ ክትጥቀመሉ ትኽእል ኢኻ። ሙሉእ መዓልቲ ናትካ እየ ሂበካ። ሸጦ ክትልውጦ ትኽእል ኢኻ። በቃ ካብ መዓልቲ ድላይካ ክትገብር ትኽእል ኢኻ። እዚ ብጣዕሚ ኣብዚ ብጣዕሚ ጢኑ ዘድንቆ ዝነበርኩ። ናይ ወገነይ ገለፅካ ኣንተ ገሊፅካ ኢኻ። ምስ ቆልዓ እዩ፣ ምስ ገለ ናይ ናብራ ጉዳይ ኣሎ፣ ገለ እዚ ኩሉ በዲኻ ገለ ትመፅኣ። ኢንሻሎ ይሕግዘና ኣምላኽ። ነዊሕ ክንቅፅል ገለ ካብቶም ተስፋ ዝገብረሎም መሳርሕተይ ክኸውን ንመዋእል ብፅብል ድምነዮም ዓይነት ሰባት እያ። ናባኻ ተመፂኣ ዓወተይ ከዓ ሓንቲ መዓልቲ ሓሪቐካ ነይረ ኮንቶ ኢለ እምበር። ኣበይ እንታይ ደስ ዝለኒ ነይረ ሲኒ ከለኹ። ክትሰርሕ ከለኻ እንተዘይመፂኻ ንስኻ ሓደ ሓደ ግዜ ደይሰልጠና በዝሕ። ኣብተን ትመፀለን ኩሉ ግዜ ይሰልጠና። ከምዚ ፍሉይ ገለ ወላ ንስራሕ ኢኻ ትብል። ካልኣይ ከምዚ ክጋገዮ ከለዉ ከዓኒ ከምዚ ዝኾነ ዝገብሮ ነገር የብልካ። ወላ ጀማራይ ተዋሳኣይ መፂኡ ገለ መለ ዝኾነ ጌጋ ገይሩስ ተርእዮ ክሳይ የብልካ። ከምዚ ምሽ ስልችዎ እዩ ገሊኡ ሰብ ክላ ኣየስራሓናን እዩ ገስ ኣጆኻ ወይ ንቐፀል ገለ ኢልካስ ኣብቲ ናቱ ክስታይ ኢኻ ትኣቱ። ከምዚ ፕራውድ ዓይነት ትገብር ሰብ ኢኻ። ከምዚ ተኹርዖ ነቲ ሰብ ሲ ኣብ ናቱ ዓለም ክትእትዎ ትኽእል ኢኻ። ጀመርቲ መብዛሕትኦም ምሳኻ ዝመፁ እንዳፈርሕኻ እዮም ዝመፁ። ብፍላይ ሓንቲ ቆልዓ ነይራ፣ ወይ ከመይ ገይረ ምስ ዓወትካ ክሰርሕ ምስ ጢኑ እንዶ ቀይረለይ እዛ ሲን ገለ ኢላት፣ እንታይ ትኸውን ሲን እያ? ሲን ኣባኻ ቀይረ። ምስ ኣተወ ሲ ግልብጥ ኢላ መፂኣስ፣ ውይ፣ ካብ ጢኑ ዶ ዓወት ደይፎክስ። ብጣዕሚ ዝተገብረኒ ነይሩ። ካብ ኩሉ ደስ ዝብለና ናትካ ናቹራል ኣክተር ኢኻ። ከምዚ ምሽ ኣሎ ተፈጥራዊ እዩ ገለ። ምግናን ኣይትሕውስን ኢኻ ገለ። ዝኾነ ካራክተር ክትኸውን ትኽእል ኢኻ፣ ናቹራል ደበለኒ ኸሱ እዩ። እዚ ንኩልኩም ባይዘወይ በዛ ኣጋጣሚስ ጽብቕቲ ዕድል ኮይናትና ኣላ። ፍሉይ ኣድናቖት ኣለኒ። Thank you ሚላ ሓወይ። ከይንውሓልኩ እምበር ከምዚ እንዲ ንዓንቶ ዝተኾነ ከምዚ ይውፅኦ ኢኸ ኢለኒ ኢለኒ። ድረስ ኣፋ ኣላት ሞ። 1500 ንውደቀ። ዋ፣ ናይ ራይድ በሊዕካ ንሓመድ ጌርካ ወሲድካ መዓልታዊ 400 እናኸፈልካ ሓንሳብ ምጽናሕልካ ናይ ዝምኸ መጸካ ናይ ሰደኽ መጸካ ጢኑስ ከምኡ ብለኒ ብዙሕ ግዜ ከምዚ ኢልዮ። ሰብሲ ከይተፋለጥናስ ንጻላእ ዝብልሲ ክንፋለጥ እዩ ዘለና ክንፋቶ ተኮይንና ብዘይ ቃል ዓለም። ብፍላይ ኣብ ኣርት ዝዓበየ ሽግር ኣብዛ ዓዲ ዘሎ ነገር ዝረኣኽዎ ነገር ደስ ተብሎ። ከም ሰብሲ ብውሽጡ ሲ ኣነ ደይቅረብ ዝመስሎ ሰብ ኣሎ። ኣነ ኸ ልክዕ ደይቅረብ ዝመስለኒ ሰብ ኣሎ። ከምኡ ጥራይ ሒዝና ምስሊ ንኸይድ ተኮይና ደኣ መዓስ ኢና ክንቀራረብ እሞ? ምስ ጢኑ መጀመርያ መስመራ ምጽእ ዝበለላ፣ ቀዳማይ ስራሕ ተራኺብና። ባዶ ብባዶ ትብል ስራሕ። ኣይንፋለጥ ኣይነብል ይብለካ ኣሎ። ኢቭን እንዳዕለልና ከለናስ ይኸብዶ ስለ ነበርኩስ፣ እዚ ወድስ እንታይ ጠባይ ዝቀያየር ይብለኒ ነይሩ ሕጂ። ኣነ ኣይርድኣንን እዩ። ሕጂ ዝቆረጾ ነገር እዩ። ካብኡ እንዳሓር ግን ተፈላለና ስለ ዘይንፈልጥ ምስ ተቐራረብካ ከዓ ዝያዳ ትፋቶ ዝያዳ። ሕጂ ዋላ እቲ ካልእ ሰብሲ ክንቃረብ እዩ ዘለና። ተሰማሚዕና፣ ተረዳዲእና፣ ተተራሒቕና ብደጌና ንሪኦ ካልእ ዝመስለና ሰብ ወይ ንሕና ንሪኦ እሶም ዝርእዩናስ ከምኡ ዝበሃል ተቐራሪብካ ኢኻ ክትፋለጥ ጥቕም እምበር ከይተቐራርብካ ደኣ እሞ ከመይ ጌርካ? ኣታ ተኽስቶ ከምዚ እዩ። ሽዑ ናብ ምንታይ እዩ ዝኸይድ? ናብ ጉሩብ፣ ናብ ምፍልላይ ይኸይድ። ሓደ ጨፈሬታት ከምኡ ዝበሃል ነገር ክህሉ የብሉን። በዚ ኣጋጣሚ እዚ ፍቕሪ እዩ ዘስርሓካ፣ ጥርናፈ እዩ ዘስርሓካ፣ ምቅርራብ እዩ ዘስርሓካ። ኣንተ ገሊጹ ኣይኮነን ኣሎ። መጀመርታ ምስ ተራኸብና ከምዚ የብልካን ኣብቲ ባዶ ባዶ ንራኸብ ዘለና። ዳቢስታ ነይረ ትመጽእ። ሕጂ ግን ተረዲእኒ። ንግሆ ካብታ ዓንቶ ንግሆ ክጸላእ መዓልቲ ቅጭው ተብሎስ ንግሆ እያ። ሕጂ ንግሆ እየ ዝረኽቦ። ደቂሱ ተተሲኡ። ደቂሱ ተተሲኡ። እዋ። ገጹ ትዕጾ። ጻዕ ገላ ምሽ፣ ባዕ፣ ኮሚክ ኢኻ ትሰርሕ፣ እዚ ወዲ እንታይ ገይሩ እዩ? ገለ ይኸይድ፣ ናብ ዳንኤል ይኸይድ። ኣንታ እዚ ወዲ እንታይ ገይሩ እዩ? ንጹህ ወገን። ጸሓይ ምስ በረቐ ጽቡቕ ገይራ ምስ ሃርሞ ተቐቢላ። ጸሓይ እንተዘይመጸ ከኣ ጽቡቕ። መኮበሮ ዶ ንበሎ? ኣብ ሓደ ቦታ ኮፍ ኢልና ሽዑ ንሕክ ንሕክ ስባ፣ ኣውላ ከምዚ ኢኻ ትወሰኒ ጌርካስ፣ ኣንታ እንድዒ ተጸላሚ ከይስማዓኒ ነይሩ ገይሩ። ኣንታ ክጸላካ መዓት ምስ ኣዕሩኽተይ ዋጋ ዕዳጋ ንገብረሉ። ክኸቶ ዶ ወላ ክቐርቦ? ምዃ መሳርሒ ተይቀንዲ ከኣ እሱ እዩ። ሰብኣኻ ወዲ ሽዑ ውሽጢ ምስ ኣተኻ ከም ዝበልካዮ ሓቂ እዩ። ከይተፋለጥካ ጽቡቕ ጌርካ ኣይትፈልጥን ኢኻ፣ ብዙሕ ሰናት ኣለዎ። ጉዳይ እንታይ ይተርፈካ? እዚኣ ኣለዋ ንእሽተይ መስለኒ። ነዚ ከፍታ። ፐርፌክት ክሊር። ንግሆ ተሲእካ መዓልትኻ ብጠሊ ዘለዎ ቆርበትካ ብዘሐድስ ተፈጥሮኣዊ ምኡዝ ሽታን ጀምሮ። ኣብ ስራሕ ውዒልካ ምስ እትመጽእ፣ ከምኡውን ኣብ ገዛ ዝኾነ ክትሰርሓ ምስ እትውዕላ፣ ንኢድኩምን ንነብስኹምን ዝኸውን ቆርበትካ ልሙጽን ጥዑይን ዝገብር፣ ካብ ሕማማት ዝከላኸል፣ ብሉጻት ተዋጽኦታት ዝሓዘ ፐርፌክት ክሊር፣ 100 ካብ 100 ጽሩይ ተፈጥሮኣዊ ጠስሚ ሽያን ዘይቲ ኣርጋንን ምስ ካልኦት ብሉጽ ነገራት ዝተሰርሐ ፐርፌክት ክሊር ሃንድ ኤንድ ቦዲ ሎሽን ከም ዘሎ ትፈልጡ ዶ? ነዚ ፍርያት ኣብ ጥቓኹም ዝርከብ ኣፍሮ ሾፕን ትካላት ጂቲ ወርልድን ኣለኩም። ንግውፂና ናጤባ ገዛኣቲና ዝርባ ኩሉ ኮይንና ወዮ እንታይና ንድዮ። ደገ ወፂና ክንሰርሕ ብቕንኢ ልቦም ትምላሕ ኩሉ ኮይንና ወዮ እንታይና ንድዮ። መውሲባ ባባባባባ፣ መውሲባ ባባባባባ፣ መውሲባ ባባባባባ፣ መውሲባ። ዝብን ጽቡቓት ናብራ ዓለም ከባድ እያ ክትነብራ። ብዘይዞም ምቁራት ናብራ ዓለም ከባድ እያ ክትነብራ። እንታይ ኢና ንገብሮ እባ? ኮይንና ኣሎ ሙሲባ። ሙሲባ፣ ሙሲባ፣ ሙሲባ። ደገ ወፂና ናጤባ ገዛኣቲና ዝርባ ኩሉ ኮይንና ወዮ እንታይና ንድዮ። ደገ ወፂና ክንሰርሕ ብቕንኢ ልቦም ትምላሕ ኩሉ ኮይንና ወዮ እንታይና ንድዮ። መውሲባ ባባባባባ፣ መውሲባ ባባባባባ፣ መውሲባ ባባባባባ፣ መውሲባ። ዝብን ጽቡቓት ናብራ ዓለም ከባድ እያ ክትነብራ። ብዘይዞም ምቁራት ናብራ ዓለም ከባድ እያ ክትነብራ። እንታይ ኢና ንገብሮ እባ? ኮይንና ኣሎ ሙሲባ። ሙሲባ፣ ሙሲባ፣ ሙሲባ። ሕራይ፣ ዝኸበርኩም ተኸታተልቲ፣ ከምዚ ክትርእይዎ ዝወዓልኩም፣ እዚ ናይ ሎም ዝነበረ ፕሮግራም፣ ናይ ሞሲባ ናይ መወዳእታ ክፋል ተፈንያ ኣላ። ከመይ ነይሩ እቲ ኣሰራርሓን ብዓብዩ ነዚ ፕሮግራም ከኣ ከምዚ ገይሮም ከዳልዎ ከለዉ ዝዓበየ ነበረ ነገር ናተይ ካብኦም ምፍልላይ እዩ። ከምቲ ዝበልናዮ ዓንተወይ ግድን እዩ ላይፍ ከምዚ እዩ። ኣነ ካብኦም ፍለ ኣለኹ፣ ካብዞም ዝፈትዎም ኣሕዋተይ መሳርሕተይ። ዘይቀልዓለም ዝሓለፍናዮ ጉዕዞ ቀሊል ጉዕዞ ኣይኮነን። ኩሉ ግዜ ተዘካሪ ነባሪ ስራሕ ክንሰርሕ እዩ ድሌትና ነይሩ። ክሳብ ሕጂ ዝኸድናዮ ጉዕዞ ከዓ ኣዝዩ ኣዝዩ ከቢድ፣ ብዙሕ ሽግራት ዝነበሮ፣ ግን ሳላ ህዝብና፣ ሳላ ናትና ኦዲየንስ ከዓ ንኩሉ ሰጊርና ኣብ ከም ደረጃ በፂሕና ኣለና። ሓደ መዓልቲ ተመሊሰ ናብ ኦዲየንሰይ ምለስ ክኸውን፣ ምስዞም ምጭዋት ዝፈትዎም ኣሕዋተይ፣ ንዓኹም ከዓ ደጊመ ብልቢ እየ ዘመስግን። ከምዚ ጌርኩም ነዚ ፕሮግራም ኣዳሊኹም፣ ከምዚ ዓይነት ኣቀራርባ ጌርኩም ኢልካ ቴንኪዩ። ብዓብዩ መዘከርታ ሽልማት ብዓቕምኻ ዘበርከትካልና፣ ብዓብዩ ከዓ ስታር ኢንተርቴይንመንት ከዓ እዛ ስራሕ ጀሚራ ክሳብ ትውድእ፣ ኩሎም ኣባላት እዛ ካሜራማን፣ ዳይሬክተር፣ እቶም ኣብ ላዕሊ ዘለዉ ኩሎም ብልቢ ኢና ነመስግን። ከም ዓወት ኣነ ብልቢ እየ ዘመስግነኩም። ብሽም ሞሲባ ከዓ ኣብ ዘለኹሞ ንዓኹም ጽቡቕ ነገር ኢና ንምነየልኩም። ስታር ኣብ ዝለዓለ ደረጃ በፂሓ ክንሪኣ ኢና ንደሊ። ናተይ ብኣይ ወገን ወዲ ቴንኪዩ። ደገ ወፂና ናጤባ፣ ገዛ ኣቲና ዘረባ፣ ኩሉ ኮይንና ወዮ፣ እንታይና ነድዮ? ደገ ወፂና ክንሰርሕ፣ ብቕንኢ ልቦም ትምላሕ፣ ኩሉ ኮይንና።